ቁርፂ እንተንሪኦ ትግራይስ ሪሶርስስ ሙሉእ ሪሶርስ ናይ ፅባሕ ተቐባሊ ሃገር፣ ናይ ፅባሕ መራሒ ሃገር እንድሕር ንብል ኮይናሲ፣ እንድሕር ሓላፍነት ዝሽከም ኮይኑሲ፣ ግዜኻ ብዝኣግባቡ ተባኸን ነይርካ ሳቲስፋክሽን እንደልየሉ ዘመን እዩ። ምክንያቱ ኣተሓሳስባና ስለ ዘይፈልጥ ኣብ ውፅኢ ኢልካስ ቪድዮ ቪድዮ ሱስ ክትፅረፍ እዩ። መን ኾንካ? ምንም ኣይኮንኩን። ኣሎራ፣ ውሽጣዊ ብርሃን፣ ኣድማሳዊ ድምቀት። ኣብ ዝሓለፈ እውን ኣብ ኣሎራ ቪድዮ ሰሪሕና ነርና። ብፍላይ መንእሰይ ዘሎ ቅልውላው እንታይ መሰረቱ ከምኡ ተታሒዙ ስፍሕ ዝበለ ቪድዮ ሰሪሕና ነርና። ተመልከትቲ እውን ኣብኡ ክረኽብዎ ይኽእሉ እዮም። ኣብ ዝሓለፈ ቪድዮ ዝፈነውናዮ እንታይ እዩ፣ ከምቲ ሽዑ ኣብቲ ቪድዮ እሱ ዘልዐልናዮ፣ እቲ መሰረታዊ ነገር ቅልውላዋት ዝብገስ ካብ ውልቃዊ ቅልውላው ተበጊሱስ ማሕበረሰባዊ ኤክስተርናል ዝገበርናዮ ኤክስተርናል ፋክተርስ ክህልዉ ይኽእሉ እዮም። ንሶም ለምፅኡልና ግን ዓርሰ ቅልውላው ከጋጥመና ከሎ እዩ እቲ ኣብ መናእሰይ ዘሎ ቅልውላዋት፣ ኢኮኖሚካል ቅልውላው፣ ዓርሰ ቅልውላው፣ ናይ ብዙሕ ናይ ሶሻል ቅልውላው፣ ብዙሓት ቅልውላዋት ዘለዉ ካብኡ ዝተበገሰ ኢልና ነርና ኣብ ዝሓለፈ ቪድዮና። ብዙሓት እውን ክኾኑ ዘለዎም እውን ኢልና ኣብቲ ሽዑ ቪድዮ ዝተወሰነ ነጥብታት ኢልና ነርና። ኣብ ትግራይ ዋላ እኳ እቲ ኤክስተርናል ብዙሓት ነገራት ተተፈጠሩ እንታይ ክስራሕ ይኽእል ወይ ከዓ እንታይ ክሰርሕ ኣለዎ እቲ መንእሰይ ኢልና ንሓስብ ነገር፣ እቲ ሓደ እቲ ናይ መጀመርያ ክኾን ይኽእል፣ ዓርሱ ንእስዩ እቲ ከባቢኡ ብደንቢ ገይሩ ከፅንዕ ክፈልጥ ኣለዎ። እዚ ኤክስተርናል እንድሕር ኩሉ ግዜ ነመኽኒ ኮይና ምኽንያት ኮይኖም እዮም ክተርፉ እምበር ምኽንያታውነት ክኾኑ እዮም። ምክንያቱስ ኣብቲ ኤክስተርናል ተፈጢሩስ ሞት ኣየ ክፅበዮ ድየ ክሞት ድየ ማለት ግዴታ ክበልዕ እኒአ። እዚ ክበልዐሉ ዝኽእል ዘርፍታት፣ ክበልዐሉ ዝኽእል ዓውድታት ነፂረ እየ ከመይ ገይረ ክስተኻኸል ኢለ ክሓስብ ዝግበኣኒ ማለት እዩ። ሕድሕድ ማለት ስለዚ ክሓስብ። ምክንያቱ ነቲ ፀገም እንድሕር ንፅበዮ ኮይንና ቀዲሙ እቲ ፀገም ከይመፀ እዩ ክቐትለና። ሳይኮሎጂካሊ፣ ፊዚካሊ ከይመፀ እዩ እንዳኽለና ኣባና ተይበፅሐስ ብወረ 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 ለኽዐካ እዩ ከጥፈና ማለት እዩ። ስለዚ ብዙሓት ፀገማት ኣብ ዘለዎ ዓዲ ብዙሓት ናይ ስራሕ ዕድላት ኣለዉ ማለት እዩ። ስለዚ ብዙሓት ናይ ስራሕ ዕድላት ተልዮም እንታይ እዩ ዘድልየና? እንታይ ኢና ማዕቢልና? ብዙሓት ስራሕ ዕድላት ኣብ ትግራይስ ምውፃእ ኦፕሽን ቀዳማይ ኦፕሽን ጌርና እዩ። ካብ ምውፃእ ከዓ እንታይ ኦፕሽን ኮይኑ እኒኦ? በቃ ግዜያዊ ዝኾነ ከምዚ ቀፃሊ ዝኾነ መፍትሒ ዘይኮነስ ግዜያዊ ዝኾነ። እዚ ንኣብነት ስደት ቅልውላው መናእሰይ ብጣዕሚ ይጎርፎ፣ ብጣዕሚ የቐንዝየና ኣሎ። ብፍላይ ከም መናእሰይ ውፅእ ኢልካ እንተሓሲብካዮ ብጣዕሚ እዩ ዘሕዝን፣ ብጣዕሚ እዩ ዘሕምም። ስለዚ እዚ መሰረታዊ ዝኾነ ለውጢ ከመይ ጌርና ክንመፀሉ ንኽእል ኢልና ከም መናእሰይ ክንሓስብ እዩ ዝግበኣና። ምሕሳብ እውን ጥራሕ ኣይኮነ፣ ንኡ መፍትሒ ክኾን ዝኽእል ካባና ከም መናእሰይ እዩ ክኾን ዝኽእል። ስለዚ ኣብ ትግራይ ክስርሐሎም ዝኽእሉ ዘርፍታት ብዙሓት ዘርፍታት እዮም። እዚ ንኣብነት ኣብ ኣግሪካልቸር ተኸይድና፣ ኣብ ማኑፋክቸሪንግ ተኸይድና፣ ኣብ ሜዲሲን ተኸይድና፣ ኣብ ኤጁኬሽን ተኸይድና ብዙሓት ዘርፍታት ምስራሕ ይከኣል እዩ። ኣብዞም ዘርፍታት እዚኦም ሕዚ እንታይ እዩ ሓደ መንእሰይ እንታይ እየ ክሰርሕ ኣብ ትግራይ ኢሉ ክትሓስብ ከሎ ኣነ እንታይ ዓቕምታት ኣለውኒ ወይ ከዓ ዝፈጠርክዎም ናቹራል ዝፈጠርክዎምን ናቹራልን ዓቕምታተይ እንታይ እዮም ዝመስሉ ኢሉ ናብ ምሕታት እዩ ክምለስ ማለት እዩ። ስለዚ ኩሉ መንእሰይ እንታይ ክገብር ኣነ እንታይ ዓቕምታት ኣለውኒ ወይ ከዓ እንታይ ተፈጥራዊ ፀጋ ኣለኒ ናብ ዝብል እዩ ዝኸድ ማለት እዩ። ሕዚ ንኣብነት ኣብ ኣግሪካልቸር፣ ሕዚ ንኣብነት ስደትና ስደት ኣማራፂ ገይሩ ዝወስድ ዘሎ መንእሰይ እኮ ኣብ ንፈልጦ እኮ እዩ። ብቲቪ ብካልኦት ነገራት ንሰምዖ ብኣሕዋትና ምናምን ንሰምዖ ነገር እኮ ኣብ ዓረብ ከይዶምስ ኣጣሊ ወይ ከዓ መስኖ ምናምን እናሰርሑ እዮም። ስለዚ ዋይ ኣብ ትግራይ ዘይሰርሑ? ብዙሓት ኦፖርቹኒቲታት እኒኦ። ሕዚ ንኣብነት ትግራይስ ሪሶርስስ ብጣዕሚ ሙሉእ ሪሶርስ ኣሎ። ሕዚ በቃ ካብዚ ተወፂእኻስ ኣቋራጭ ዝኾነ ከምቲ ኣብ ዝሓለፈ ቪድዮና ሰርሒና ናብ መሻርፍ፣ እዛ ናብ መሻርፍ እንትን ምርኣይ ማለት ራእይ ዘይብልካ ምዃን ማለት እዩ። እንታይ እዩ ካብዚ ወፂኤስ ተውዚ ዝሰርሖ ነበርኩ ስራሕስ ኣብኡ ክሰርሕ ከለኹስ ብሓደ ግዜስ ናብ መሻርፍ ኣፈላላይ ስለ ዘሎ ክመፀ። ኣብዚ ግን ናብ ብዙሓት ሰባት ፀገም ስለ፣ እዚ ንኣብነት ኣብ መስኖ ተዋፊሩ ሓደ መንእሰይስ ናብ ብዙሓት ፀገም እዩ። ሽጉርቲ፣ ቆስጣ፣ ሰላጣ እዚኦም መሰረታዊ ሕቶ ናይ ኩሉ ሰብ እዮም። ዕለታዊ ምንቅስቃስ ክንገብር ተኾይናስ እዚኦም በሊዕና ኢና ምንቅስቃስ ክንገብር ከቋርፅ ዘይክእል። ኣብ ማኑፋክቸሪንግ ተኸይድና እኳስ ዘይቲ፣ ናይ ዘይቲ ኢንዳስትሪታት እኒኤና ዶ ትግራይ ሕዚ? የብሉን። እቲ ግን ኩሉ ኣብ ዕፃይ ክበሃል እዚ ዘሎ ኩነታት እንታይ ምግባር ይከኣል? ካብ ዜሮ ክንብገሰሎም ንኽእል ኦፖርቹኒቲታት 21 ክፍለ ዘመን ሕዚ ናይ ዲጂታል ክፍለ ዘመን ኣብ ዲጂታል ምስራሕ ይከኣል። ንኣብነት ሶሻል ማናጀራት፣ ናይ ቨርቹዋል ስራሕትታት፣ ፐርሰናል ኣሲስታንት ዝበሃሉ እዮም። ካብ ምንም ተበጊስካስ ብዙሕ ዝኾነ ኣታዊታት ክትረኽበሎም ትኽእል። እንታይ ግን ንዚኦም ክኾን ዝኽእል ፐርሰናሊቲ ግን ፊት ክንገብር ነብስና ሕድሕድና ባህሪ ናይቲ ክፍለ ዘመን ካብ ፍልጠት ዘይኮነስ ፍልጠት ሕዚ ንኣብነትስ ኣብ ጎግል ከይድናስ ብሚልየንስ እዩ ኣብ ማይክሮ ሰከንድ ብሚልየንስ ኢንፎርሜሽን እና ብሚልየንስ ዝኾኑ ኣይዲያታት እዮም ዝፃዕኑ። ዛት ሚንስ ኣነስ እዛ ሞባይለይ ሲ ኢን ሚልየንስ ኣብ ማይክሮ ሰከንድስ ኢንፎርሜሽን ተምፀለይ ኢላ ማለት እዩ። ዓርሰይ ፈሊጠ ኣነ ክኾን ዝኽእል ፈሊጠ እንድሕር ናብ ምውሳድ ክእለት ኣልዩኒ ግን ይጠቅም እዩ እቲ ክፍለ ዘመን ማለት እዩ። ናይ ኢንፎርሜሽን እና ናይ ናውሌጅ ናይ ፍልጠት ፀገምስ የለይ ማለት እዩ ኣብዚ ዘመን እዚ። እንታይ እዩ እቲ ፀገም? ከምቲ ርቕቕ ኢልካስ ናብ ስምዒት እዩ ዝወርድ ዘሎ። ስምዒት ኣብ ምፍጣር ጥበባት ተጠቒምካ ካባኻ ደገ ዝወፅእ እዩ። ሕዚ ንኣብነት እቶም ፍልጠታት፣ ኢንፎርሜሽናት ኣብ ደገ ዘለዉ እኮ እሶም ግብኣት እዮም ክኾኑ ዝኽእሉ። እንታይ እዩ እቶም ግብኣት እቶም ኣብ ላዕሊዑ ነፍሲ ህይወት ብዝዘርእ መልክዑ ከውፅእ ይኽእል ግን ካብ ውሽጢ እዩ ዝኸውን ማለት እዩ። ስለዚ ኣብ ቢዝነስ ለ ከምኡ እዩ። ንምንታይ ኣንተርፕረነር ማይንድሴት ዘለዎ ኣንተርፕረነርስ እንድሕር ፈጢርና ካብ ዓዲ ሓሊፎምስ ንዓለም ዝቕይሩ ኣንተርፕረነርስ እዮም ዝኾኑ ንብል ከሉ እዩ። እንታይ እዩ ኢንፎርሜሽን ይኾነ ይፀገም እዩ፣ ናውሌጅ ይኾነ ይፀገም ኣብ ዘመን እዚ። እንታይ እሞ ታርቕቕ ኢልካስ ስምዒት ሒዝካስ ኣነ ክገብር ኣለኒ። ሕዚ ንኣብነት፣ ብጣዕሚ ቅልል ኢሎምስ በቃ ነዚ ሰብስ ከምዚ ጨዋታ ብልመስል መልክዕስ ኣፕላይ እናገበሩ ሞይኦምስ ግን ኢን ሚልየንስ ኣታዊ ድረኹ ይወስዱ። ካብኡ ሓሊፉ ከዓስ ዓርሶም እናኾኑ ዓርሶም እናኾኑስ፣ ዓርሶም ትኾኑ እንተለውለስ ንዓርሶምስ ደስታ፣ ፍቕሪ፣ እቶም ና ነፍሲ ዝኾኑ ውሽጣዊ ሳቲስፋክሽን፣ ውሽጣዊ ርኽዓት፣ ነብሶም እናበልዑስ፣ ነብሶም እናሃቡስ ንሰባት ከምኡ ዓይነት፣ ኣገልግሎት ወይ ከዓ ከምኡ ዓይነት ውፅኢት ዝህቡ እኮ ንርኢ ኣለና። ስለዚ ዋይ ከምኡ ዘይንኸውን ሚንስ ኢልካ ፅቡቅ፣ ዓርሰይ ፈሊጠ እንታይ ክሰርሕ ንኽእል? መሰረታዊ ዝኾነ ናይ ኢኮኖሚካል ፀገመይ ክፈትሐለይ ይኽእል? ዓርሰይ ፈሊጠስ እሱ ትፈልጥ ተለኹ እዩ እቲ መሰረታዊ ናይ ኢኮኖሚ ክፈትሐለይ ዝኽእል ኣንተ ቢዝነስ ክፈልጥ ከለኹ እዩ ኢሉ ይብገስ እሞ ዓርሱ ዝፈልጠሉ መንገዲ ግን ትክክለኛ ብዝረቂቕነት ዝተማልአ መንገዲ ኣይኮነን። ታሞ እሱ እዩ ብገረፍ። ኣዚ ንኣብነት ህፃን እናሃለኻ ተሳዊ ትኽእል ኢኻ። ህፃን እናሃለኻስ ደስ ዝበለካ እስኻ ክትኾነ ትኽእል ኢኻ ትኾን እያ። ንዓበኻ ንዓበኻ ትኸድ ከለኻ ግን እቲ ማሕበረሰብ ለቢሙ ይብለካ። ግን እናጠፋእካ ኢኻ። ዓንቀርካ እናቆረፅካ ኢኻ። እቲ ናይኻ፣ ናይ ህፃንነት ዕምርኻስ ለግለግ ዝኾነት በላሕ ዝኾነት ዕምርኻስ እናጥፈእካ እናጥፈእካ እሞ ከም ሰብ ኮይኑ ሕዚ ንኣብነት ኣብ ትግራይ ከም ማሕበረሰብ ንሪኦ እንተለና ብጣዕሚ ፅቡቓት ዝኾኑ ፀጋታት ኣለዉ። ከም ማሕበረሰባዊ ፀጋታት ኣለዉ። ባህልና እውን ከምኡ ብጣዕሚ ፅቡቓት ዝኾኑ ባህልታት ኣለዉና። ከም ታሪክ እውን ብጣዕሚ ፅቡቓት ዝኾኑ ታሪካዊ ዳራታት ኣለዉና። ካብኡ ሓሊፉ እውን ብሃይማኖት እውን ከምኡ ብጣዕሚ ብስነ ምግባር ብኣተሓሳስባ ብብዙሕ ነገርስ ፅቡቕ ዝኾነ ወለዶ ፅቡቕ ዝኾነ ሶሳይቲ ንክፍጠር ዝገብሩ ፀጋታት ኣለዉ። ካብኡ ሓሊፉ ከዓ ብጣዕሚ ንስኻነትኻ ኣጥፊኦምስ እስኻ ንማሕበረሰብካ፣ ንዓርስኻ ኮይንካስ ንማሕበረሰብካ ዝሓልፍ ዝኽእል ነገር ንኽተበርክት ንኸይትገብር ዝገብሩ ማሕለኻታት ብዙሓት እዮም። ብፍላይ ከዓ እሶም እዮም ዝበዝሑ። ፀገም ንምንታይ ዲና ሕዚ ነልዕሎ ዘለና እኮ ኣብ ትግራይ ሲ ስራሕ ስእነት ኣሎ። ስራሕ ስእነት ዝፈጠሮ ከዓ እሱ ዝፈጠሮ ፅልዋ ከዓ ናይ ኢኮኖሚካሊ ፀገም ኣሎ። መንእሰይ ሲ መሰረታዊ ናይ ኢኮኖሚካሊ ሕቶ ኣለዎ። ሕዚ ንኣብነት ዓለምስ ልብላዕስ ኣብ እትድርየሉ ኩነታት ኢና ዘለና፣ ዘመን ኢና ዘለና። ትግራይ ግን ሓደ ግዜ ንምብላዕስ ኣብ ንስእነሉ ኢና። ኣብቲ ከይድካስ ኣብ IDPs ብዙሓት ስቃያት ኢኻ ትርኢ። ኣብ IDP ይኮነ ኣብ ጎደናታት ሕዚ ውፅእ ተይልና ካብዛ ገዛ እዚኣስ፣ ብዙሓት ቤተሰብ ኣብ ጎደና፣ ብዙሓት ህፃናት፣ ብጣዕሚ ልብኻ ዝነክእ ህፃናት፣ ብዙሕ መከራታት ኢኻ ትርኢ። እንታይ ኮይኑ እዚ ትብል ተለና ኣብ ዝሓለፈ እውን ርኢና ኢና። ብዙሓት ስርዓታት ክስተኻኸሉ ዝግብኦም ኣመፃፅኣታት ኣለዉ። ማሕበረሰባዊ ውድቀት እዩ። ማሕበረሰባዊ ውድቀት ትብል ተለና ናይ ሕድሕድ ውድቀት እዩ ዝኸውን ዘሎ። ምክንያቱ እቲ ማሕበረሰብ ካብ ግላዊ እዩ ሕዚ ንኣብነት ኣነ ንስኻይስ ኣነ ልብሎ ኣነነት እንድሕር ኣልዩኒ፣ ንስኻ እውን ኣነ ትብሎ ኣነነት ተሊካ፣ ንክልተና ደሚሩ ድምር ውፅኢት እንታይ ይኾን? ንሕና እንብሎ ኣነነት ይህልየና። ክልተና ኣነ እንብሎ ነገር እንድሕር ዘይብልና ግን ናብ ምንታይ ንጓየ? ክልተናስ ኣነ እንብሎ ነገር ንፈጥር። ኣብ ምንም ዘይብልካሲ፣ ኣብዚ ንኣብነት ኣነስ ውርድ ኢለስ በቃ መሰረታዊ ናይ ኢኮኖሚያዊ ጸገመይ ንኽፈትሕስ በቃ ኣብ ትግራይ ዘሎ ውፅእ ኢለስ በቃ መሰረታዊ ዝኾነ ሕቶ ወይ ከዓ መሰረታዊ ዝኾነ ስራሕ ክሰርሕ ከለኹስ ባዕዲ ከዚ ይሰርሕ ኣሎ ምናምን ኢሉ እየ። በዓል እኮ እዛ ስራሕ እሱ ሰሪሑስ ኣብ ኢኮኖሚ ኣብ ዘይምልሰሉ ኩነታት እዩ ዘሎ። እንታይ እማ ናይዚ ኣነ ኢልካ በቃ እንትን ምናምን ምሁራን ግዛዕ ዓይነት ነብሶም ሓቲቶም መልሲ ክምልሱ ዘይክእሉ ሰባት ሲ ነብሶም ሓቲቶም መልሲ ንዝምልሱ ሰባት ድማ ክሪቲሳይዝ እናገበሩ እዮም ዝብሉ። ስለዚ ኣብ ትግራይ ዘሎ ሲ ክሪቲሳይዝ እናገበረካ እዩ። ኣብዚ ኢልካስ ቪድዮ እዚ ንባዕሉ ክፅረፍ እዩ። መን ኾንካ ኢኻ ትበሃል? ምንም ኣይኮንኩን። ኣነ ክገብራ ዝኽእል ጥራሕ እየ ዝገብሮ ዘለኹ። ስለዚስ ኩላና ሲ ኣነነትናስ እንድሕር ብትኽክል ብረቂቕ ዝኾነ ብዕምቀት መርሚርና ፈቲሽና ማሕበረሰብና ብኡ ልክዕ ኤንቫይሮንመንትና ብኡ ልክዕ ለምፅኡና መንገድታት ከም ማሕበረሰብ ከም ውልቀ ክኾን ይኽእል ፈቲሽና ኢኮኖሚካሊ ፀገማት ምፍትሑ ቀሊል እዩ። ኢኮኖሚካሊ ፀገም ንኸይንፈትሕ ዝገብረና ዘሎ ግን እቲ መንእሰይ ኣብ ጥውይውይ እንብል ዘለና ኣብ ኣተሓሳስባና ስለ ዘይፈታሕና እዩ። ኣብዚ ንኣብነት ብዙሓት ሕቶታት እኮ ይለዓሉ ኣለዉ። እዞም ሕቶታት ንሶም እኮ ኣብዚ ንኣብነት ኣብ ትግራይ ቦግ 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 ዝብሉ ትካላት ሕቶታት እዮም። እንታይ እሞ ኣብዚ እዚ ኢንቫይሮንመንት ዝለበልናዮ ዝፀናሕና ናይ ሶሳይታል፣ ና ማሕበረሰባዊ ድርዕቶታት ምናምን ናኸርተሞም ዓንቀሮም ናወቕዖም ይብል ቦግ ኢሎም ዝለዓሉ ሕቶታት እኮ ኣለዉ። እንታይ እዩ ዘመላኽተካ እዚ? እንታይ ኢንዲኬት ይገብረና? እቲ ዘመን እዚ ናብ ምብላዕና ና ስነ ከብዲ ጥራሕ ሕቶ መሊስካ ሱቕ ዝበሃል ዘመን ኣይኮነን። እንታይ እሞ ካብኡ ሓሊፍካስ ብዙሓት ናይ መንፈስ ሕቶታት እውን ክትምልስ እዩ። ሲምፕሊሲቲ ስነ ፅባቐ፣ ካልኦት ናይ መንፈስ ርክዓታት ወይ ከዓ ናይ መንፈስ ሳቲስፋክሽን እንደልየሉ ዘመን እዩ። ምክንያቱ ብዙሕ ንሪኦሉ ኩነታት እዩ ዘሎ። ስለዚ እዚኦም እውን ነቲ መንእሰይ ናብ ቅልውላው የእትዩ። ከዚ ንኣብነት ብኡ ልክዕ ኣብ ዝሓለፉ ቪድዮታትና እውን ኣልዒልናዮም ነርና። ሶሻል ሚድያ ክንደየናይ ኣፌክት ከም ዝገብረና ዘሎ፣ እቲ ዘሎ ናይ ዓለም ገፅታ እውን ክንደየናይ ኣፌክት ከም ዝገብረና ዘሎ። ምክንያቱስ እሱ ናርአና ነብስና ሪላቲቪቲ እሱ ንሪኣ እሞ ንሕና ምንም ኣይኮንናይ ዓይነት ስምዒት ንክስምዐና ይገብር እዩ። ካብኡ ሓሊፉ እውን ኣብ ዘይድለ ነብስና እውን ኣብ ዘይድለ ንክነእቲ ይደፋፍአና እዩ። እዚኦም ክንጥንቀቐሉ ይግበአና። ምክንያቱ እሶም ንሕና ሕዚ ንኾን ኣለናስ ሓሊፎማ እዮም። ድሕሪ ቅድሚ ብዙሕ ዓመታትስ ሓሊፎማ እዮም። ዘው ኢልና ክንኣተይ በብስቴፕ እዩ። እዚ ንሕና ክንኸዶ ንኽእል ግን ብትኽክል ብስፒድ ንኸደለን ኣሎ ኢልና ክንሓትት ኣለና። እዚ ንኣብነት ከም መናእሰይ ኣብ ትግራይ ዘሎ ከም ሶሳይቲ እውን ከም ማሕበረሰብ ትግራይ ናብዚ ሕዚ ዘለዎ ክፍለ ዘመን ደረጃ ክንበፅሕ እንተኮይናስ፣ ሕዚ ንኣብነት ኣብ ዓለምናስ እቲ ናይ ኢኮኖሚ ሕቶ ኣብ ምንታይ በፂሑ እንተኢልናስ ካሊእ ደረጃ እዩ። ኣሕና ከ ኣብ ምንታይ ሕቶ እኒኤና? መሰረታዊ ሕቶ ንምልስ ንምልስ ኢልና ኢና ስኢና ነብር ኣለና ወይ ከዓ ተመፂኡ ኢለስ ድርዕቶ እዩ ክኾነና ዘሎ ብትኽክሉ ሰንስ ገይርና የጣዒምናዮ ዝኾነ ፅቡቕ ዝኾነ ሳቲስፋክሽን ፈጢርና ይኾና ይገብሮ ዘለና። ኣብዚ ነገራት እዚ ክንጥንቀቕ ኣለና። እቲ ዋና ፀገም ግን እቲ ሕዚ መሰረታዊ ዝኾኑ ፀገማት ኣለዉ። ኣብዚ ኣብቲ መንእሰይ ናይ ኢኮኖሚካል ቅልውላው ኣሎ፣ ናይ ስራሕ ስእነት ቅልውላው ኣሎ። ካብኡ ዝተበገሰ ከዓ ስደት ኣማራፂ ገይሩ ኣሎ። ስደት ዘይኮነስ እዚ ፖለቲካሊ እኮ ንሪኦ ኣለና። ፖለቲካሊ ፀገማትስ፣ እቲ ፖለቲካሊ ዝፈጠሮ ፅዕንቶታት ዓድኻ ወፂእካ ንክትኸድ ዝገብሩ ኣማራፅታት ዝዕድሙ ኣፌክታት፣ ዝዕድሙ ምኽንያታት ኣለዉ። እዚኦም ከመይ ኢና ክንፈትሖም እንድሕር ኢልና፣ መንእሰይሲ ናይ ፅባሕ መራሒ እዩ፣ ናይ ፅባሕ ዓዲ ተረካቢ ዓዲ እዩ ይበሃል። ናይ ፅባሕ ኣይኮነን፣ ሕዚ እዩ መራሒ። ኣብ መንእሰይ ኢኻ ነፍስኻ ክትመርሕ ትኽእል። ናይ ፅባሕ ተቐባሊ ሃገር፣ ናይ ፅባሕ መራሒ ሃገር እንድሕር ንብል ኮይናሲ፣ እንድሕር ሓላፍነት ዝሽከም ኮይኑሲ፣ ግዜኻ ብዝኣግባቡ ተባኽን ነይርካ፣ ኣብ ባዕልኻስ ብዝኣግባብ እዚ ኢኻ ትሰርሕ ዝግበአካ። ብጣዕሚ ክሪቲካል ኮይና ዘይንሓስበሉ ዘለና ሓደ ጉዳይ ንሱ እዩ ዝኾን ዘሎ ማለት እዩ። ምክንያቱስ እንድሕር ብትኽክል እንድሕር ኣብ ዓርስና ለዊጥና ከባቢና ክንልውጥ፣ ማሕበረሰብና ክንልውጥ እንድሕር ኮይንና፣ ካብ ግዜ ኣጠቓቕማና፣ ስነ ምግባርና፣ ፅባሕ ክንኮኖ ንኽእል። ኩሉ ግዜ ንብሎ ኣሎራዊ ከምቲ ዝሓለፈ እውን ገለፅናዮ። ሕዚ ኣሎራ ኢልና ክንከስ ከለናስ ውሽጣዊ ብርሃን ኣድማሳዊ ድምቀት እዩ ሞተና። ውሽጣዊ ብርሃን እንድሕር ኣልዩ ኣድማሳዊ ድምቀት ይመፅእ። እዚ ንኣብነት የኾነ ከም ብዙሓት ሰባት ወይ ከዓ ብዙሓት መናእሰይ ኮይንናስ ሓደ እውን ሲ ኣድማሳዊ ዝኾነ ድምቀት ክመፅእ ይኽእል። እቲ ሓደ ንሱ ግን ከመይ ትብገስ ተብሎ እዩ ኣድማሳዊ ዝኾነ ድምቀት ከምፅእ ዝኽእል። ኣብ ኩሉ ዘርፊ እዩ። ሕዚ ሎማዓንቲ ተበጊስናሉ ዘለና ኢኮኖሚካል ዘርፊ እዩ። መንእሰይናስ ካብቲ ስደት፣ ካብቲ ናይ ኢኮኖሚካል ቅልውላው፣ ካብቲ ናይ ማሕበረሰባዊ ብዙሓት ቅልውላዋት ተበጊሱስ ንሶም ከመይ ክቐርፍ ይኽእል ኢልና ኢና ተበጊስና። ንሶም ክቐርፈሎም ዝኽእል ግን ካብ ዓርሲ ትብገስ ተሎ፣ ኣነነት ትሃንፅ ተሎ፣ ኣነነት እንተሃናንፁ እውን ነቲ ኣብ ውሽጡ ዘሎ ካብ ህፃንነቱ ጀሚሩ ብልሒ ዘሎ እሳ ተኸቲሉ ትኸተሎ እዩ ልብል ስለ ዝተበገስና። ኣሎራ፣ ውሽጣዊ ብርሃን፣ ኣድማሳዊ ድምቀት።